ንሎሚ ዝተዳለወ ስፖርታዊ ሓበሬታታት ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ዚዳን ናብ ሪያል ማድሪድ ስለምንታይ እዩ ተመሊሱ? ንራፋኤል ቤኒተዝ ተኪኡ ከም ግዝያዊ ኣሰልጣኒ ሪያል ማድሪድ ናብ ምስልጣን ዓለም ዝኣተወን ኣብተን ዝጸንሓለን 2 ዓመትን መንፈቕን ሰለስተ ጽዋእ ሻምፒዮንስ ሊግ፣ ዋንጫ ክለባት ዓለም፣ ሱፐር ኮፓ ላሊጋን ዋንጫ ሱፐርን ኢዱን ከንብረለን ዝበቕዐ ፈረንሳዊ ዚነዲን ዚዳን ካብ ትጽቢት ብዙሓት ወጻኢ ናብታ ቅድሚ 8 ወርሒ ዝተፋነዋ ሪያል ማድሪድ ምምላሱ ብማዕከናት ዜና ክጋዋሕ ጸኒሑ እዩ። ምስ ማድሪድ ልዑል ፍቕሪ ዘለዎ ዚዳን በዚ ምስ ማድሪድ ን3 ዓመት ዘጽንሖ ውዕል ንከም ኣልፍሬዶ ዴ ስቴፋኖ፣ ቪንሰንት ዴል ቦስክ፣ ፋቢዮ ካፔሎን ዝርከቦም ኣሰልጠንቲ ስዒቡ መበል 11 ግዜ ንኻልኣይ ወይ ልዕሊኡ ግዜ ንመንበር ኣሰልጣኒ ጋላክቲኮ ሪያል ዝተመልሰ ኣሰልጣኒ ክኸውን ክኢሉ ኣሎ። ከም ኣሰልጣኒ ብምዃን ኣብ ኩሉ ዝተሳተፎ ናይ ፍጻሜ ጸወታታት ዝተዓወተ ዚዳን ብሉጽ ተጻዋታይን ኣሰልጣንን ምዃን ኣይጸገሞን ጥራይ ዘይኮነስ ሓደ ካብ ናይ ታሪኽ ዝበለጹ ኣሰልጠንቲ ምዃን ኣመስኪሩ እዩ። ዚዙ ንሪያል ማድሪድ ዝገደፈሉን ዝተመልሰሉን ምኽንያት ግን እንታይ እዩ? ዚዙ ኣብ ክራማት 2018 ሃንደበት ካብ ወንበሩ ክእለ እንከሎ ዘይሰንበደ ኣፍቃሪ ስፖርት ኣይነበረን። ብፍላይ ድማ እቲ ውሳኔ ድሕሪ ዓወት ጎባል ክለባት ኤውሮጳ ብምንባሩ ንመቐየሪ ክዳን ናይታ ጋንታ ዘይሓመየ ኣይነበረን። ካብ ፈለምኡ ዚዙ ግዝያዊ ኣሰልጣኒ ተባሂሉ እዩ ካብ ናይ መንእሰያት ጋንታ ተሳሒቡ። ኣብዚ ድማ ኣብ ኩሉ ውሳነታት እታ ጋንታ ፕሬዚደንት ፍሎረንቲኖ ቀጥታዊ ኢድ ነይርዎ። እዚ ኣብ ጉዳይ ጋሬዝ ቤል ብርኡይ ክግለጽ ይከኣል። ዚዳን ብጉዳይ ሮናልዶ ምስ ሓለፍቱ ወትሩ ኣብ ቁርቁስ ምንባሩ እዩ ዝግለጽ። ኣብ ክራማት 2017 እታ ጋንታ ንከም ኣልቫሮ ሞራታ፣ ጄምስ ሮድሪገዝ፣ ፐፐ ዝኣመሰሉ ተጻወትቲ ሸይጣ ቅያር ምስ ሰኣነትሎም እሞ ውሽጣዊ ዘይርጉእነት መቐየሪ ክዳን ሰማዩ ዓሪጉ። እታ ጋንታ ኣብቲ ግዜ ኣብ ክልተ እያ ተገሚዓ። ሓደ እዋን ሮናልዶ ድሕሪ ብጂሮና ዝወረዶም ስዕረት፣ እታ ጋንታ ኣብ ክራማት ንብሉጻት ኣፋንያ ምስ ንኣሽቱ ስለ ዝተረፍናዩ ጸገም ክብል ምሕባሩ፣ ቤል፣ ሮናልዶ፣ ቤንዜማ ንከም ማርሴሎን ሞድሪችን ዝኣመሰሉ መርገጺኦም ዘይነጸረ ተጻወትቲ ደሚርካ ምስ ብራሞስ ዝምርሑ ንኣሽቱ ተጻወትቲ ኣብ ምትፍናን ኣትዮም ምንባሮምን ይግለጽ። ዚዳን ነዚ ወጥሪ ክፈትሖ ኣብ ዘይከኣለሉ እዋን ንጽዋእ ላሊጋን ዋንጫ ንጉስን ንባርሴሎና ኣሕሊፎም ብምሃቦም ብስርሑ ከም ዘይዓገበዮም ቀረብቱ ዝገልጹ። በዚ ኮይኑ በቲ ዚዳን ንሻምፒዮንስ ሊግ ብዝነበረት ጋንታ ተጣቢቡ ናብ ከውሒ ብምእታው ንዓመቱ ኣድሒንዋ። ድሕሪ ዓወት ሻምፒዮንስ ሊግ ኣብ ልዕሊ ሊቨርፑል ዚዳን ኩሉ ነገራት ከም ዘየዋጽኦ፣ ብፍላይ ድማ ቅድሚ ናይ ፍጻሜ ጸወታ ሮናልዶ ሓድሽ ውዕል ምፍራም ብምሕንጋዱ ሒዝዎም ዝነበረ ተጻወትቲ ብውልቃዊ ኩነታቶም ዝግደሱ ጥራሕ ብምዃኖም ከም ዝደምደመ ይሕበር። ጌና ክሳብ ሕጂ ምሉእ ምላሽ ከይሃበሉ ድማ ንሓለቓ ጋንትኡ ራሞስ ጥራሕ ሓቢሩ ካብታ ጋንታ ብፍቓዱ ተሰናቢቱ። እሞ ዚዳን እንታይ ስለ ዝረኣየኸ ክምለስ ወሲኑ? ቀዳማይ፣ ዚዙ ኣባል ጋላክቲኮ ኮይኑ ከም ተጻዋታይ ነዛ ጋንታ ካብ ዝጽንበራ እሙን ማድሪዲስታ ምዃኑ እዩ ዝግለጽ። ኣብ ማድሪድ ቀሲኑ ዘሕልፎ ህይወት ጥራይ ዘይኮነ፣ ብፍቕሪ ናይዛ ጋንታ እውን ንዱድ ምዃኑን ዝቐረቡን ዝረሓቑን ፈለጥቱ ይዛረቡ። ሓደ እዋን ካብ ማድሪድ ወጺኡ ንነብሱ ብኸመይ ይሪኣ ኣብ ዝተሓተተሉ ዝሃቦ መልሲ፣ "ልበይ ሓንሳብ ጻዕዳ ሕብሪ ሒዛ እያ፣ ንዘለኣለም ናይ ማድሪድ እየ" ክብል መሊሱ ነይሩ። ካልኣይ፣ ዚዳን ምስ ፍሎረንቲኖ ፔረዝ ዘለዎ ፍቕሪ እውን ልዑል ምዃኑ እዩ ዝግለጽ። ብስራሕ ኣብ መንጎኦም ዘራኽብ ኩነታት ኣብ ስራሕ ዝተርፍ ኮይኑ፣ ከም ተጻዋታይ ከም ሞዴል ንመንእሰያት ተጻወትቲ ኣብ ምምእዛንን ብጉዳይ ዚዳን ተጠራጢሩ ከም ዘይፈልጥ እዩ እውን ዝግለጽ። ናይዚ ኣብነት ኣንቸሎቲ ኣብ 2013 ናብ ማድሪድ ክመጽእ እንከሎ፣ ንዕቤት ዚዳን ዝሓለመ ፐረዝ ከም ተሓጋጋዚ ክቖጽሮ እንከሎ፣ ድሕሪ ምውጻእ ኣንቸሎቲ እውን ተመክሮ ንምድላብ ንናይ መንእሰያት ጋንታ ከረክቦ እዩ ተራእዩ። ድሕሪ ውድቀት በኒቴዝ ድማ ፐረዝ ንብዙሓት ንውሳኔኡ ክቃወምዎ እንከለዉ፣ ኣብ እምነቱ ብምጽናዕ ንዚዳን መዝነት ምስልጣን ኣረከቦም። ዚዳን ንእምነቱ ብዓወት እኳ እንተደበሶ፣ ኣብ ልዕሊ ፐረዝ ዘለዎ ኣኽብሮትን ፍቕርን መሊሱ እዩ ዛይዱ። ኣብ ዝመጽእ ዓመት ሪያል ማድሪድ ናይ ፕሬዚደንት ምርጫ ክተካይድ ምዃና እዩ ዝግለጽ። በዚ ድማ ኣብ ዝሓለፉ 10 ዓመታት ንማድሪድ ናብ ንግስነታ ዝመለሳ ፐረዝ ኣብ መንበሩ ክህሉ እንተኾይኑ ኣብዛ ጋንታ ንዘሎ ዝረሰነ እቶን ፍሽለት ከህድእ እዩ ክግደድ። ዚዳን ድማ እቲ እንኮ ነዚ ንጸቕጢ ተጻወትቲ ክርዳእ ዝኽእልን ዘእምንን ሰብ ምዃኑ ብዙሓት ይሰማምዑ። ሳልሳይ፣ ኣብዚ ሓድሽ ናይ 3 ዓመት ውዕል ዚዳን ከም ቀንዲ ነጥቢ ዘቕርቦ ጉዳይ እንተነይሩ፣ ኣብ ዕድጊ ተጻወትቲ ምትእትታዋት ከይግበረሉ ምዃኑ ማዕከናት ዜና ኣብ እዋኑ ሓቢረን እየን። ዚዙ ንምፍራም ሓደሽቲ ተጻወትቲ፣ ንዘየድልይዎ ተጻወትቲ ኣብ ምእላይን ኣብ መንጎ ተጻወትቲ ንዝህሉ ዘይምርድዳእን ብናይ ባዕሉ መንገዲ ክፈትሖ ስልጣን ክወሃቦ እዩ መብጽዓ ተኣትዩሉ ዝርከብ። ራብዓይ፣ ማድሪድ ህላወ ዓበይቲ ተጻወትቲ ዘንቀሳቕሳ ጋንታ እያ። ንሮናልዶ ዝኣክል ን23 ካብ 46 ኣብ ኣውዲቕካ ምሕላፍ ዘመዝገበተን ሸቶታት ዘመዝገበ ተጻዋታይ ከሲራ ብዘይ ቅያሩ ብምጽንሓ እያ ኢል ሜሬንገ ኣብ ናይ ሎሚ ዓመት ኩሉ ውድድራት ዘይተድምጽ ደላ። እዚ ምስ ምጉዳል ብቕዓትን ምድፋእ ዕድመን ናይ ብርክት ዝበሉ ተጻወትትን ተደማሚሩ እዩ። ነዚ ንምፍዋስ ዚዳን ልዕሊ 300 ሚልዮን ኤሮ ኣብ ዕድጊ ተጻወትቲ ከውፍሮ ተሰሊዑሉ ይርከብ። ምስ ሽያጥ ዘየድልይዎ ተጻወትቲ ተደሚሩ ንስም እዛ ጋንታ ክጻወሩ ንዝኽእሉ ከዋኽብቲ ንምፍራም ድማ ዘዕግብ ምዃኑ ይግለጽ። ሓምሻይ፣ ስም ጋንታ ዝዓበየ እዩ። ሪያል ማድሪድ ዘለዋ ስምን ዝናን ሕልፊ ኩለን ጋንታታት ዓለምና እዩ። ዘለውዋ ብዝሒ ደገፍቲ እውን ብኡ መንጽር ዝዓበየ እዩ። ሪያል ማድሪድ ድሕሪ ሮናልዶ ንግስነታ ክትመልስ ኣብ ትቃለሰሉ ዘላ ግዜ፣ እቲ መሪሕ ተራ ክጻወት ዝኽእል ሰብ ዚዙ ጥራይ እዩ። ንዓወት እዛ ጋንታን ቅሳነት ደገፍታን መስዋእቲ ክኸፍል እንተኾይኑ ድማ፣ ንክብን ለጠቕን ተጻዊርካ ፍልልይ ኣጽቢብካ ክትጓዓዝ እዩ እቲ እንኮ ኣማራጺ። ፐረዝን ዚዙን ኣብዚ ሕጂ እዋን ተበጊሶምሉ ዘለዉ ዕላማ ድማ ነዚ ይመስል። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።